ሰላም ኣሕዋት፣ ኣብ ናይ ሎም መደብና ካብ ንሪኦ ብግብረ ስጋ ንደቂ ኣንስትዮ ክትዕምፅ ትውዕል ናይ ኣምላኽ ዶ ናይ ገለገለ ኢልካ ክነውፅእ ዶ ደኣ እቲ ምስጢርካ? ክንደይ ደቂ ኣንስትዮ እስኻ ብግብረ ስጋ ሒዝካየን ኣለኻ? ክንደይ ደቂ ኣንስትዮ ነግረና እኮ እየን። ንዓ ኺድ ኣዴኻ ርዋ። ወዲ ረሳሕ። ባዳ። ንዓይ ትውክለ ዘይከዳ። ትሁባስኻ? ኣነ ባዕለይ ኣነ ኣለኹ እኮ ኣብቲ በረኻ ዘወርቅ ኣነ ዝቃበል ኣብቲ በረኻ ገለመ ኣብቲ ድፋዕ ዘወርቅ ኣነ ንዓይ መልሱ ንዓይ። ኣላ እግዚኣብሔር ኣቦይ። ካብ ሞት ፈሪሐ ይፈጥኒ፣ ካብ ፋራ ግን ብጣዕሚ ስለ ዝፈርሕ። ከምኡ እውን እዚ ብቻ ኣይኮነን። እመነኒ ህዝቢ ኤርትራ፣ ካብ ኢሰያስ ዝኸፍእ ድሕሪ ሕጂ መራሒ ኣይመጻካን። ቅርሺ ረሳሕ እዩ። እወ ዶ? ኣብ ዓለምና ጥቕሚ ዘይብሉ ቅርሺ እዩ። ወሳኒ ፍቕሪ እዩ። ቅርሺ። ተማልኣለይ ታንኪ፣ ተማልኣለይ ታንኪ፣ ካባይ ካብ ቱርኪ። መን ትፈልጠካ ቱርኪ? ኣበይ ትፈልጠኩም ተፈጠርኩ? ዓይኒ ስለት ከላ ተምሲለይ፣ ዝሕበን የላ ተምሲለይ። እንዳ ሓሞይ ዝሃቡኒ ብዕሬ፣ ኣጥፊአዮም ምሳኺ ክውዕል። ዓመፀኒ ወለይ ኣለዓዒልኒ። ኣቲ ውዕሎ ኣቲ ብርብሪ፣ ነብስኺ ደቁሪ በቲ ሓደ። ብዛዕባ እዚኦምን ካልኦቶምን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ያው ሰላም ሰላም ናዚ ፍቕሪ ዝኾነ ዩቱብ ቻናል ተኸታተልቲ፣ ሎሚ መዓልቲ ብጣዕሚ ዝገራርሙ ቪድዮታት ተመሊሰኩም መፅአ እኒኹ። እስካብ መጨረሻ ቪድዮ ምሳይ ጽናሕ። ኸዚ እውን ለዚ ቻናል እዚ ሓደሽቲ እንተኾንኩም ሰብስክራይብ ጌርኩም ጀምርዎ። ንኸድ ናብ ቪድዮና። ተማልኣለይ ታንኪ፣ ተማልኣለይ ታንኪ፣ ካባይ ካብ ቱርኪ። መን ትፈልጠካ ቱርኪ? ኣበይ ትፈልጠኩም ተፈጠርኩ? ቤንኩም ዘለኹም ቱርኪ ትገዝኣና ነበረ። ኤርትራውያን ምዃንካ ትፈልጠኩም ከ። ሕጂ ኸዓ ቱርኪ ኸዓ ዓረ ዓረ ተማልኣለይ ታንኪ፣ ካብ ቱርኪ። ተማልኣለይ ድሮን ካብ ሪኩሬን። እንታይ ማለት እዩ ሕጂ? ሪኩሬን ስምጥራትኩም እንታይ ትፈልጠኩም? ብደርፊ እዚ ሰልፋዕ መዘርባዕ። ኤነኩ። ኣነ እንድዒ ስምዓኒ ኣሕዋተይ ስለ ዝኾንኩም። ብእውነት ኣነ ስድራኹም ገይሮም ዝጽበዩኹም ዘለዉ። ውይ! ከደይበኩም ዶ? ተማልኣለይ ታንኪ ከደይበኩም ዶ? ኣነ ዶ? ባይትኡ ይኹን ብሃይማኖቱ ክጻረፍ ሰሚዕኩምኒ ትፈልጡ ዲኹም? ከምዚኣ ክብል ሰሚዐዮ ይፈልጥ ንሜሮን ዝብል ክሲ ብጭብጢ የምጽእ። ክንዘራረብ። ናይ ህዝቢ ኤርትራ ክብርታት ካብዞም ኣብ ሜድያ ዘለዉ ዘይደፈርክዎ ሰብ ኣነ ጥራሕ። ንህዝቢ ኤርትራ ዝደፈርዎ ሰባት ኣብዚ ሜድያ ዘለዉ ቆጺርካ ብኣሽሓት ኢኻ ተምጽኦም። ንህዝቢ ኤርትራ ሓንቲ መዓልቲ ኣነ ተንኪፈ ኣይፈልጥን እየ። ናይ ህዝቢ ኤርትራ ክብርታት ሓንቲ መዓልቲ ዋጋ ዕዳጋ ኣእትየ ኣይፈልጥን። እስኪ ንሜሮንሲ ብሓድነት ህዝቢ ኤርትራ ክጸርፍ ሰሚዐዮ ዝብል ሓንቲ ቪድዮ የምጽእ የለን። ንኣኮሎግዛይ ሰራየ ሓማሴን ሜሮን ክጸርፍ ሰሚዐዮ ዝብል ሰብ ኣሎ? የለን። ሓንቲ ቪድዮ ኣይትረኽቡን ኢኹም። ጸርፊ እንድሕር ናተይሲ ሓንቲ ኣይትረኽቡን ኢኹም። የለን። ካበይ ከተምጽኡ? ኣብዚ ሜድያ እዚ ኤርትራውያን ዘይበልኩሞ ዘይተጻረፍኩሞ ኣሎ ድዩ? በቦኹም፣ በደ፣ ብኣቦ፣ ብኣኮሎግዛይ ሰራየ ሓማሴን፣ ብጀጋኑ ኣቦታት፣ ብምንታይ እሞ ዘይተጻረፍኩም? ብኹሉ ተጻሪፍኩም። ሕጂ ስለ ዘይተጻረፍናስ ምርዳእ ስኢንናኩም ንዓኹም። ከመይ ኢና እሞ ክንኮነልኩም ሕጂ መወዳእታ? ድኽነት ልዕለይ ዝፈልጣ ሰብ እንተሎ ይምጸኒ ይጠይቐኒ ይጫነዋ ንብላካ ኣለኹ። ንድኽነት ልዕለይ ዝፈልጣ ሰብ እንተሎ ይኽሰሰኒ ብላዕለዋይ ቤት ፍርዲ ወላ ብታሕተዋይ ቤት ፍርዲ። ድኽነት ሕሉፍ ሓሊፍዋ ኣብ ገዛና ገዛ ሰሪሓ ብላካ ኣለኹ። ድኽነት ሕሉፍ ሓሊፍዋ ኣብ ገዛና ገዛ ሰሪሓ። ድኽነት ኣብ ገዛና ኣትያ ሓንቲ ኣካል ካብ ፋሚሊ ኮይና ማለት እዩ። ባዕላ እያ በዚ የማን በዚ ጸጋም ተብለና ዘላ። ንገዛናሲ ንሳ ተቆጻጺራታ። ድኽነት ሕሉፍ ሓሊፍዋ። ነቲኦም ፋሚሊ ናትና በብሓደ ክትሰጎም ጀሚራ ኣላ ብላካ ኣለኹ ኣረ። ድኽነት ልዕለይ ዝፈልጣ ሰብ እንተሎ ይምጸኒ ይጠይቐኒ ይጫነዋ ንብላካ ኣለኹ። ድኽነት ልዕሌና ዝፈልጣ ሰብ እንተሎ። ንዓ ኸኣ ክነጥፊ፣ ንድኽነት ክነጥፊ ዘይከድናዮ ጠንቋላይ የለን። ዘይሸምተትናዮ ኸኣ ጸሎት የለን። ጸሎት ናይ ዓለም ኩሉ ወዲእናዮ። ሕጂ ጸሎት ናይ ህንዲ ተሪፍና ኣሎ። ጸሎት ናይ ኢንድያን ተሪፍና። ኣመሽቫ ሳሃ ገረም በራንቲ ባሃ ኣመሽቫ። ከምዚ ዝኣተኻያ ኣውጻያ፣ ከምዚ ዝኣተኻያ ኣውጻያ፣ ከምቲ ናይ ማዕጾና ከፊትና ዘእተናያ፣ ብማዕጾና ከይረኣና ደቂስና ከለና ኣውጻዮ። ሃመሽቦ፣ ሶሆ፣ ቦሆ፣ ቶሆ፣ መነስቦ፣ ሶሆ፣ ሶሆም፣ ሆምሆ። ናይ ደረፍቲ ሽግር ሓንቲ ዕላል ከዕልለኩም፣ ሽም ብዘየገድስ፣ ደራፋይ ይደርፍ፣ እታ ዋና መርዓ ኸኣ እታ ሰብኣይ ማለት እዩ። ምጽእ ኢላ፣ "ዝወደይ፣ ናይ ወትኹል ግበረለይ፣ ናይ ወትኹል ገለ ትብል። ሕራይ መጺኡ ናይ ወትኹል ደርፍ። ዝወደይ ናይ ሄለን መለስ፣ ዋዕ፣ ናይ ጓል፣ ናይ ጓል ኣነ ክደርፍ፣ ገለ ግበራ፣ ይደርፍ። ዝወደይ ናይ ኩስቶ ከዓ 15 ትእዛዝ ተኣዚዙ። መወዳእቱ ደይፈልጣ ደርፊ ተኣዚዙ። እሞ ኣብዚኣተይ ፍላሽ እትውለይ። ኣሎ። ወላ ካሎ። እዚ ተላል፣ ወዲኻ በቃ። እም? ተላል። ለይወዳእኹ። ወዲኻ ተላል። ኧረ ቃሉ ወዲኻ ኢኻ ናይ ኸና ተላል። እሞ ንእሽተይ ደጽንሕኻ ኣሎ እዩ ዝወ። እንታይ ተኾይኑ? ዕረፍ፣ ዕረፍ። ዋና ና። ኖ፣ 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 ኖ። ንኸይድ እሞ በቃ። እዚ በመውፀዮ። ላይ ጎፃ። ውይ፣ ውይ። ኣውፀዮ። ኣውፀዮ ለይ ባይ፣ እንታይ ተኾይኑ? ኣታ ጥዕምለይ ገፀዮ፣ ዋይ፣ ክንደይ ደዋ ግብጋሊ። ኣነ ካብቲ ሓደ ደስ ዝብለኒ ባህሪ ሰሓቕ ፈቱ እየ። በቃ ፍሽኽ ምባል። ሽግር ወይ ጭንቀት ስለ ዘይብለይ እኮ ኣይኮነን፣ ግን ካብ ሽግረይን ካብ ጭንቀተይን ንላዕሊ ኣምላኽ ምሳይ ስለ ዘሎ ኢለ ዝኣምን። ካብቲ ዝገርመኒ ነገር ከኣሲ ኣብ ሽግር ከለኹ ዝስሕቆ ነገርስ። ክሳይ እንደ ደልየ እወ። ጋሻ እንደ ቁሩብ ሓፊረሲ፣ ኮንዶም ደልየስ እንታይ ይበሃል ኣብዛ ዓዲ ኮንዶም? ኣምሓርኛ ኣይሰምዕን ኮይነ። ኣታ ሰሓቂታ ኮንካ ደኣ። ማለትሲ ከምዚ ቀዳማይ ዓለም ገለ ተባሂልካ ገለስ እንታይ እሞ ኮንዶም ደኣ እሞ ወርልድ ዋይድ ኮንዶም እንዲ ዝበሃል። ናይ፣ ኣነ ደኣ ነቂሐ እንድየ ግን እዚ ዘሎ ህዝቢ ኣይነቅሐን እንሻሎ። ኣፍሪቃ ሲ፣ ኣፍሪቃ ኢማ ኣፍሪቃ። ደይትመዛወዲ ሳይድዋይስ ኮቲማትለይ። ኣይነቃሕናን ንገለብ ዘለና ምሽ? ናተይሲ ቁሩብ እቲ ሰብሲ ኣይለመዶን። እዋ፣ እዋ። እሞ ኮንዶም ደኣ እሞ እንታይ ኮንዶም ደኣ ምንቃሕ፣ ኮንዶም ከዓ ምንቃሕ ኣሊዋ ወደይ። እ? ምስ ከምኡ እየ፣ ደይነቃሕኩም ከይትኾኑ እዋ። ገለ ኢለ እቶም ኤርትራውያን ኣብዚ ዘሎ። እዋ፣ ኖ፣ ኖ፣ ኩሉ ሰብ ነቂሑ እዩ ማስ። ንኮንዶም ከዓ ምንቃሕ ኣሊዎ። እዋ። ነቂሕና ዝዓርከይ ማለት። ኮንዶም ምንቃሕ የድልያ እዋ፣ ነቂሕና። ሕጂ ኮንዶም ደሊኻ? እም? ከመይ እሞ ዝዓርከይ ገለ እንታይ ደኣ እሞ፣ ከምዚ ሓዳር ገለ የብልካን ማለት እዩ ኣብ ጀርመን? እዚ እኮ እንታይ መሲልካ? Was ich höre፣ was ich höre ማለት ሲ ኦ። እንታይ ትሰምዕ ዘለኹ ማለት ኒ? እንታይ መስለካ ዓርኩ? ግልፂ እየ ምዕላል ትፈቱ። ኦ። ኣብ ጀርመን በዓል ሓዳር እየ፣ ሰበይቲ ኣላትኒ። ግን እዛ ነብሲ ቅያር ደሊኣ። ኣብዚ ኣዲስ ኣበባ መፅየ ኣለዋ ብዙሓት ፅቡቓት ፍረሽ ቆልዑ ኣለዋ። ኦ። ጀርመን ፕሮሰስ ክወስደክን ኢለ ንዕአን ኣቢለ እንትን ድኹም ትብሎ እንትን እወ፣ እንትን። ጀርመን ንኸይድ ናብ ሓዳር የሽዑ። ኦ፣ ግልፂ ኢኻ ትፈቱ? ግልፂ እየ ትፈቱ፣ ብጣዕሚ። ግልፂ ኢኻ ትፈቱ? ብራቮ። ኧረ። ግልፂ እየ ትፈቱ። ፅቡቕ ትገላለፅ። እ? እምባ። እወ፣ እንታይ ደኣ ማለት ሲ፣ እንታይ እሞ፣ ኣነ እንታይ ከማኽረካ ደሊ ገለ፣ ከም ሓወይ ገለ፣ እንታይ እሞ፣ ከምዚ ኩሉ ዓለም ገለ ቸክ ጌርካ ኢኻ ገለ፣ ተረዲእኻ ንኣፍሪቃ ኔርካ ኢኻ፣ ሕጂ ቀዳማይ ዓለም ኣለኻ ገለ፣ ወይ፣ ከምዚ ጭሩማ ገለ ኣይሓለፍካያን ገለ ክብለካ ኣይክእልን እየ፣ ዕውልና ገለ፣ ተረዲእኻኒ ዕማሚ? ግንስ እንታይ እሞ ከምዚ ቀያሕ ዶሮ፣ ጸላም ዶሮ ገለ ኩሉ ሓደ እዩ፣ ተረዲእኻኒ? እንታይ እሞ፣ እንታይ እሞ እንታይ ድዩ መሲልካ? እንሻሎ ነብሲ ቅያር የድልያ እዩ። ሕጂ እንታይ ድዩ ኣፍሪቃ ስለ ዘለኻ እቲ ውሽማ ምሓዝ ገለ ወይ ኣይነቃሕኹን። ንውሽማ ኸ ኣይነቃሕኹን። ዛረብ ዘለኻ። ኣይነቃሕኹን። ወደይ ትምት ምሸተ ያለ መዓንቲ። ኦ። ኣይነቃሕኻን፣ ኣይነቃሕኻን። ከምኡ ኣብዚ መፅየስ ጣዕጣዕ ኣቢለ ይኸይድ ማለት እዩ። እምባእ። ዝኾነ ኣብዚኣ ዘላ ኢኻ ኢልካያ። ደይ ንኸይድ፣ ደይ ትወስን፣ እዋ፣ ደይ ኬድና፣ ንገዝእ። ኬድና፣ ግን ኣነ ከምዚ፣ ኣነ ከማኽረካ ዝደሊ ገለስ እንታይ እሞ መዓልቲ ሓዳር ከላትካ ገለ ብዙሕ ኣይ፣ ናይ የድልየካን እዩ ምበልኩኻ። ኣይ፣ ናይ፣ ኣይትሰከፍ። ማዕባለ እዩ። ደሓን፣ ደሓን፣ ችግር የለን። ሽንዳሞ ንግዛእ። ኦኬ። ቅርሺ ረሳሕ እዩ። እወ ዶ? ኣብ ዓለምና ጥቕሚ ዘይብሉ ቅርሺ እዩ። ወሳኒ ፍቕሪ እዩ። ቅርሽስ ጥቕሚ የብሉ። ሙሉእ መዓልቲ ስራሕ ትርጉም የብሉ ቅርሺ፣ ብራዘር። ነገሩ ሓቅኻ እኮ ኢኻ ዓውቻ ዓርከይ። ኖ፣ ኖ፣ ኖ። ኖ፣ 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 ኖ። ኣለመይ። ወይ። ኣታ፣ ሌባ፣ ኣይ። የድብረካ ድዩ? ቅርሺ ረሳሕ እዩ ድዩ በልካኒ? ወይ፣ እሞ እዚ እኮ ዶላር እኮ እዩ። ኣይ፣ ችድ። ኣነ ባዕለይ፣ ኣነ ኣለኹኹም ኣብቲ በረኻ ኣነ ድቃበል ኣብቲ በረኻ ገለመ ኣብቲ ድፋዕ ዝነበርኩ፣ ኣነ ንዓይ መልሱ፣ ንዓይ ረኸቡ ነፊ። እንታይ ኮይኑ ምጅኑን ገለ? ኦኬ፣ እንታይ ምጅኑን ድየ? እሞ ረኸበኒ ዶ? ንዓይ ረኸበኒ ብራስ ብራ ምጅኑን ድየ? ወላ ርጃላ ድየ? ወላ ኦሪጂናል ድየ? ለካ ብጣሓሰውቲ ክተብስሉ ጣዕ ተብሉ፣ ናብታ ትጥዕመኩም ትቐርቡ፣ ናብታ ትኸፍአኩም ትርሕቁ። ጓሓፋት ኣምሰሉታት። እዚ እኮ ጸወምኩም። እዚኣ ካልእ ብኮ ኮብልኩምን። ከይብሉኒ ማለት ካባኻ ሓሊፍካስ ብኻልኦት ምጭናቕን ወይ ከዓ ስክፍታ ምሕዳርን እንድዩ። እዚ ድማ ብሰንኪ ከይብሉኒ ምባልካ ባዕልኻ ከይትኸውን፣ ሓሳብካ ብናጽነት ከይትገልጽን ካብዚ ሓሊፉ ከዓ ምስ ሰባት ንኽትመሳሰል ትሕሱን ክተምስልን ዘገድደካ ኣብ ልዕሊ ምዃኑስ ንዘይትደልዮ ነገር ሕራይ ንኽትብልን ንባዕሉ ደው ዘይብልን ብምግባር ኣብ መወዳእታ ድማ መንነት ዘይብሉ ሰብ ክገብረካ ክእል እዩ። እዚ ማለት ብኻልእ ኣበሃህላሲ መፍትሕ ሓጎስካ ኣብ ጅባ ካልኦት ሰባት ምቕማጥ ማለት እዩ። እንድሕር ደኣ መፍትሕ ሓጎስካ ኣብ ጅባ ካልኦት ሰባት ኣቐሚጥካዮ ኣለኻ ከዓ ኣብ ዝኾነ እዋን ሕጉስ ክትከውን ኣይትኽእልን ኢኻ። ካርማ ንኣዳም መን ድያ ስሒታቶ? ሄዋን። እሞ ንዓይ ካስያ ስሒታትኒ። እሞ ወይ ስሒትካኒ። ኣዳም ተኾይኑ ስሒቱ። ተጋግዩ። ማን ተጋግዩ? እሞ ትጋግዩ ነበረካን። ኣዳም ተኾይኑ ተጋግዩ። ሕማቕ መዓልቲ ውዒሉ። ማን ሕማቕ መዓልቲ ውዒሉ? ብርኩ እኮ እያ፣ ብርኩ ናቱ እኮ እያ። ኣዳም ተዘይህሉ ኣነ ይመሃለኹም እኮ እያ። ሕጅስ ካልኣይ መዓልቲ ወላ ሄዋን ተጋግያትካስ ክትጋግኻ ማለት ድዩ? ሄዋን ንኣዳም ተዘይተጋግዩ ኸ ኣዳም ንተጋግየ ዶ? እዋይ ምተጋግየን ሕራይ ሕጂ ተጋግያስ። እዛ መልስለይ፣ እዛ መልስለይ። ኣዳም ንሄዋን ተዘይተጋግዩ ሲ ኣዳም ተጋግየ ዶ? ኣይምተጋገየን። መን ተኸያ ተጋግያቶ? በቃ ጋግያቶ ተጋግዩ ሕማቕ መዓልቲ ውዒሎም። እሳ ዝተጋገበት ተቐዳዲማ ጋግያቶ። ሕማቕ መዓልቲ ውዒላ ምሽ? በቃ ሰብ፣ ወዲ ሰብ፣ ወዲ ሄዋን፣ ጋል ሄዋን፣ ወዲ ኣዳም ሕማቕ መዓልቲ ውዒሎም ክልቲኦም ስሕቱ ይሰሓሓቱ። ንኸይድ ባታ ክንገብሮ ዘለናስ ወርቂ ክንገዝእ ኣለና። ነይ፣ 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 እንተ ገዚአ ኢለካ፣ ንኣብነት እኮ እዩ። ኦኬ። ኣጆኻ፣ ኣይትጽቀጠሉ፣ ንኣብነት እዩ። ሸሓነ ክትገዝእ ከለኻ ብዝተኻእለ መጠን መለለይ ክትገዝእ ኣለዋስ። ትሕቶ ተቐይሩ ድዩ ወላ ከምኡ እዩ? ኦኬ። ንኣብነት ሕጂ መንጸፍ ናይ ገዛ ክትገዝእ ከለኻ መጋረጃ ሒዛ ክትመጽእ ኣለዋ ብዝተኻእለ መጠን። ነቲ ገዛ ንዕብየት እኮ እዩ። ማንካ ተገዚእኻ ዝልገስ ከለኻ ኣብ መጀመርያ ኢኻ ትብል ዘለኻ ዴቮ። እየ፣ ኣብ መጀመርታ እየ ዝብለኩም ዘለኹ። ክኣትወኩም እንደ ናብ መጀመርታ እኮ እዩ። እዞ ሕጂ፣ ጽንዓዊ መሲለ። ክትቅምቀም ከለኻ ክትቁነን ኣለዋ። ናይ መቁነኒ ትኸፍለላ። በቃ፣ ኩሉ ግዜ ሸር፣ በቃ። ሓሳብ ተኾነ ሸር፣ ገንዘብ ተኾነ ሸር፣ ሓወላ ተኾነ ሸር። ንሓዳር ትኽ ተብላ እንተርኢኻ ሸር፣ ብዘይካ ሸር፣ ካብ ሸር ድሕር ተኢልካ፣ ሳንጣ ካብ ኣፍ ደገ ገዛኻ ክትጸንሓካ እያ። 50-50 በቃ፣ ልክዕ። ቴንክ ዩ። ቢኒ ገሬ ትብል ዘለኻ፣ ቴንክ ዩ። ላይፍ ኢዝ 50-50። 50 ክተውፅእ፣ 50 ተውፅእ። ሕጂ ብሓንሳብ ንኸይትፋትሑ ይገብረኩም። እንድሕር ንስኻ ወዲ ሓወቦይ፣ ወዲ ሓትነይ፣ ወዲ ኣኮይ፣ ዓባየይ፣ ሓትነይ ዶ፣ ወዳ ዶ፣ ገለ መለ ዶ ትብል ተኾንካ፣ ንሳ እውን ከምኡ ትብል ተኾይና፣ ኣነ እመነኒ ብሓንሳብ ክትቅፅሉ ኣይትኽእሉን ኢኹም። ስለዚ ብሓንሳብ ክትቅፅሉ እንተኾንኩም ብሸር ጉዳይ ኦን ዘ ቤድ እንተኾነ እውን ሸር ጌርኩም ክትፈትሕዎ ኣለኩም። ሓቂ። ካልእ ካብ ሸር ወፃኢ። ኣብ ክስታይ እስከ ክሓተካ። እወ። ብላዕሊ ጀሚርካ ብላዕሊ ይውዳእኒ። ጽልዋ ኣለዎ ድዩ ሸር ዴቭ? ክትኮኑ ኣለኩም። እወ። ዴቭ። ጽቡቕ እዚኣ ዝበልካያ ከምዚ ሸር ምግባር ጽብቕቲ እያ። ኣብ ክልቲኣ ትማቐሎ ከምዚ ወዲ ሓወቦይ ወዲ ሓፍተይ እናበልካ ኣብ መንጎ ሓዳር ድምእታው እዩ። ሓዳር ናትካ ወኒንካ ኢኻ ጉዳይ ሓዳርካ ጥራሕ ትገብር ኣለካ። ግን ከምዚ ክስታይ ከ፣ ፍቑራት ምስ ኮንካሲ፣ እሳ ናብ ዲስኮ ትከይድ፣ ኣነ ናብቲ ክንከይድ ገለ፣ እዚ ኸ ንፍታሕ፣ እውን ፍትሒ እዚ ንምፍታሕ ሲ ጽልዋ ኣለዎ ድዩ? ንእሳ ናብ ዲስኮ ትከይድ ገለ፣ እቲ ወዲ ገለ ዝኾነ ነገር ዝስምዖ ድዩ ዋላስ ማሽ እዩ? ብኡ ዝመጽእ ፍታሕ የለን? ጽቡቕ። ንኣብነት ሕጂ ንሳ ንዲስኮ ተኸይዳ፣ ኣብታ ዝኣተወታ ዲስኮ ዘይኮንካ ክትኣቱስ ኣብታ ፊታ። እምበርከስ ሸር እያ እዚኣ ንባዕላ። ኣብታ ፊታ ዘላ እንዳ ዲስኮ። ኣብታ ዝኣተወታ ዘይኮነ ንኣብነት ኣብዚኣ እንተኣትያ ፊታ ትኣቱ። ጥምቀት ተኸይዳ መርዓ ትኸይድ። እወ ሸር እንድዩ። ሓዳር ክትገብር ገለኻ ሓሳብ ኣለካ ዶ? ሕጂ ደኣ ሓዳር ትብለ እንተረኺበ እንታይ ዘይገብር እንታይ ደኣ? ሓቲትካ ክትፈልጥ። እንታይ ደስ ዝልምነኪ ዘለኹ፣ ቁሩብተይ ይብርሃኪ ዘለኹ እናበልኩ እንደ ዝዕለኪ ዘለኹ። ቁሩብተይ ቀዛሕ ዘይብለኪ ይብርሃኪ። ኣንታ ብሩኽ ዘርኢ ንዓኻ ትመስል ዓረጊት ሰበይቲ ክነማጥልካ እምበር ኣንዳ ህፃን ቆልዓታይ ናይ ሰዓት ክንደይ ምሳኻ ወላ ሚልዮነር ኮንካ ተትመፀና ይቀርበካ ንዓኻ። ኣነ ዓብዪ ሰብ ኣይፈቱን እየ። ኣብ ምንታይ ሕጂ ኣብ ዓራት ከይ ሕጂ ኣነስ ክሓዝለካ ድየ? ዋንታ ክገብረካ እየ ኣነ ሕጂ ንዓኻ። ኣሞ ምንታይ ዘይብርሃኪ? ኣብ ከምዚ ዳ ከምዚ ዘይብርሃኒ እንድኒ። ዓበይቲ ሰበይቲ እየን ዘድልያኻ ንዓኻ። ኣነ ወጣት ንእሽተይ ቆልዓ ስሙ። ዋላ ዕመኒ ዝዛረበኪ ዘሎ ስምዒ። ኣብ ምንታይ ይብርሃኪ? ኣብ ምንታይ ዘይብርሃኪ? ዋ። ኣንታ ብሩኽ ዘርኢ ኣቦይ እኮ ኢኻ እስኻ። ዋ፣ ምስ ኣቦይ ከመይ ጌርካ ይኸውን? ዋ። ኣብ ዓራት ዲኹም ምኻድ ኢኹም ክፈርሒኪ ምንታይ? ኣታ እቶም ዓራት ግደፎም፣ እቶም ሳሎን ምሳይ ኮፍ ኢልካ ድየ ክርእየካ ብዓይነይ ገጹ ትከወል ታይ ወደይ እዚ መንዳድ። እንታይ ደኣ ኣፊ ዓይነይ ትብልኒ እዛ? ኣፊ ዓይነይ ደኣ ምንታይ ናይ ኣሕዋት፣ ዋ። እሞ ቁሩብ እኮ ኣንዳ ከምኡ ዝበልክ እንዳ ተስፋ ዝገብር ኣይድሕረኩሞኒ። እመነኒ ህዝቢ ኤርትራ፣ ካብ ኢሰያስ ዝኸፍእ ድሕሪ ሕጂ መራሒ ኣይመጻካን። እመነኒ፣ ካብ ኢሰያስ ዝኸፍእ መራሒ ሲኦል የለን ኣብዛ ዓለም። እዚ ሕጂ መጺኡ፣ እዚ ድቃለስ ዘሎ ብርጌድ ንሓመዱ ኸኣ ሲስተም ናይ ኤውሮጳን ናይ ኣሜሪካን ፈሊጡ ስለ ዝኸድ ዘሎ፣ ልክዕ ከምዚ ኤውሮጳን ኣሜሪካን ከኣ ከመሓድረካ እዩ። ህዝቢ ኤርትራ ፈሪሕካ ካብ ድቃስ ኣይትውዕልን ኢኻ። ካብ ፈሪህና ካብ ሕልሚ ኣይነብልን ኢና። ንሕና ኩላህና ተቓሊስና ነዚ ኢሳያስ ዝበሃል ስርዓት መሻርኽቱን ኣብ ጉድጓድ ከነእትዎ ኢና ጥራይ። በቃ እዚኣ ጥራሕ እያ ምርጫና። ምርጫ ብልና እንታይ ደኣ? በስ ንሕና ነዚ ሰራዊትና ምሳና ጸግዕና ኣሕዋቶም ክኾኑ ብዘለና በብቋንቋና መልእኽቲ ነመሓላልፍ። ይገርመኩ እኮ። ቂምታ እቲ ቀንዲ ጠንቂ ናይ ዝበዝሑ ሕማማት መበገሲ እዩ። ንሕና ግን፣ you know፣ ንብዙሓት ሰባት ንቕየም። ንሰባት ምቕያም ማለት እኮ ልክዕ መርዚ ዝመልአት ኩባያ ምስታይ ማለት እዩ። ሓደ ሰብ ንኽመውት እስኻ እቲ መርዚ ትሰትዮ ኣለኻ። You know፣ ዝተቐየምካሉ እኮ እሱ ገለ እንድሕር ገዲፈሉ ወይ እንድሕር ገዲፈላ፣ እንድሕር ሸለል ኢለያ፣ ክሳብ ክንዲ ምንታይ ከም ዝበደለትኒ ኣይርድኣን እዩ፣ ኣይርድኦን ኢልና ኢና ንሓስብ። ግን መን እዩ እቲ ቃንዛ ዝቕንዘዎ ዘሎ? እሳ ክትመውትሲ ኣነ መርዚ ሰትዮ ኣለኹ ማለት እዩ። እሱ ክመውትሲ እስኺ እቲ መርዚ ትሰትዮ ኣለኺ ማለት እዩ። ስለዚ እሱ በቲ ዝበደሎ በደል ይቕሬታ ስለ ዝግብኦ ደይኮነ፣ እንታይ ደኣ እስኺ ግን ሰላም ይግብኣኪ እዩ። ኢኖ እስከ ጥዕናና ነስተውዕል። ንሰባት ተቐይምና እንድሕር ኣለና፣ እንተ ደኣ ዝኾነ ምልክታት ንርኢ ኣለና፣ ምናልባት እዚ ነገር እዚ ገለ ነገር የበግስ ይህሉ። እቲ ምንታይ፣ ልክዕ ኣእምሮና ናይ ቂምታ ኤክስፒሪየንስ ወይ ድማ ደስ ዘይብል ስምዒት ክፍጠር እንከሎ፣ ንሰብነትና መርዚ ኢና ንኽዕወሉ ዘለና ካብ ኣእምሮና። ኣእምሮና ኸኣ፣ ኣእምሮና ብዝሰደዶ ናብ ሰብነትና እቲ ጠንቂ ወይ ድማ እቲ ኬሚካል፣ እቲ ሕማቕ ኤክስፒሪየንስ ዘለዎ እንታይ ክኸውን እዩ? ልክዕ ንሕና ናብ ሕማም የቃልዓና ማለት እዩ። ብመንጽር እቲ ቂምታ ዝሓዝናዮ ኣብ ሰብነትና፣ ብመንጽሩ ከኣ ሰብነትና ናይ ሕማም ምጽዋሩ ከኣ እንታይ ይኸውን? እንዳተዳኸመ ይኸይድ። ስለዚ ንዓና ሰላም ይግብኣና እዩ፣ ንዓና ጥዕና ይግብኣና እዩ። ነዚ ክንብል ቂምታና ነውጻዮ። I love you all. Peace and love. ብናተይ ክንከይድ። ኣለዋ፣ ደቂ ተባዕትዮ ከ ኣለዉ ዝዘሩ፣ ኩሎም ኣይኮኑን። ከም ንኣብነት ንበል፣ ኣነ ንስኻ የዕሩኽ ነርና። መሓዛይ ንዓይ ንስኻ ምሽ ትብድለኒ ንዓይ? መሓዛይ ንዓይ ንዓኻ ተደዊላትልካ ከም ትገብራ ኣለኻ ሕማቕ እዩ ገለገለ ትብለካ ምሽ? ደዊልካ ሽዑ ትተዓጻጾ ገለ ምሽ? ደሓን ክንዕረቕ ክንፈትን እንዳ ገለገለ ትበሃል ምሽ? ቴሌፎን ሒዝካዮ ኣለኻ፣ ቴሌፎንካ ሒዛቶ ኣላ ገለ። ተመሊስኩም ሽዑ ንስኹም ፍቑራት ትኾኑ ምስኣ ሰበይቲ። ምስኣ መሓዛይ። እንታይ ዶ ዘኪርክኒ? ኣላ እግዚኣብሔር ኣቦይ፣ ካብ ሞት ፈሪሐ ይፈጥኒ፣ ካብ ፋራ ግን ብጣዕሚ ስለ ዝፈርሕ ሓልወኒ። ፋራ ብጣዕሚ ጨካን እዩ። ፋራ ኣብ ዓለም እቲ ዝኸፍአ፣ እቲ ዝበርትዐ ሚሳይል ናይ ራሻ ገለ ከይመስለኩም ፋራ እዩ። እመኑ ይትእመኑ። ፋራ እቲ ዝጨከነ ፍጡር ኣብዛ ዓለም ፋራ እዩ። ፋራ ከምዚ ካብ ኣፍንጭኡ ርሒቑ ኣይሓስብን እዩ፣ ወሳኒ እዩ። በቃ። ኣታ ከመይ ደሓን ዲኻ? ጥዕና ገለ መለ ሰሊምኒ ሽፈካ ንምሽ ኣብ ዳግን ቁርጥራጥ ገለ መለ ይርእየካ ገለ። ባ፣ እንታይ ደኣ እዩ ኮይኑ? ወላ ኣነ ክሰደልካ ዘይክእል ኮይነ። ካብ ምንታይ ደኣ እዩ? እንታይ ንዓይ ብሎክ ኢልካ እኒኻ ዋላ እንታይ ደኣ እዩ? ላ፣ ላ፣ ሕጂ ተዓርያ ኣላ እታ ቴሌፎን። ካብ 18 ንታሕቲ ነሮም ክራኸቡ ምሳይ። ኦኬ፣ ብሓቂ፣ I don't know፣ ኣነ ክሰደልካ ኣይደልሲ፣ ደይመጻኒ ንስኻ። ዕጣጣ፣ ዕጣጣ ብዓንዲ ሓወይ፣ ከመይ ዘለኻ? ቤላ፣ ቤላ፣ ሸላዊ፣ ሕጋዊ ኢኻ፣ ኣቦ ሰዲ? ቤላ፣ ቤላ፣ ጣጣ ብዓንዲ ሓወይ። እዛ ቆልዓ እንታይ፣ ትሕቲ ዕድመ ወላ ልዕሊ ዕድመ? ከላ ዓዲ ከደም። እያ በሰተ እያ። ብቑሪ በዛ ዓብያ ኣነ። ያ። ኣንታ ተራ እዚ ኣፈወርቂ ካ መሲልኒ። ተራ ናይ ኣፈወርቂ እንታይ? ሰላማት። ጣጣማት። ድሕሪ መርሓባ፣ ሰላም ድዩ? ዓመት ረኺበካ፣ ድሕሪ 5 ዓመት። ሰላም ድዩ? ደሓርኪ ማዕረ? ከመይ? ኣቦ ሶሪ፣ ቤላ፣ ቤላ፣ ክብረት። ሰላም እዩ፣ ሰናይ፣ ሰናይ። ኣማይ መስገን፣ ከመይ ኣላ ህይወት? ህይወት ክብሪ ይስፋሕ፣ ሸጣን ነፋሕ። ያማ፣ ኣብቲ ገዛ ጊፍቲ ሰደከ፣ ታታተረከ፣ ኣብቶም በርዋን እየ። Thank you, thank you, thank you፣ ደሓርኪ ማዕረ። Thank you so much። ሰላም። ሰላም ኢኸ። ከመይ ገ ጥዕና? ኣቦ ሰይዳ ጀና ሓወይ፣ ከመይ ጥዕና? ኣቦ ሰሪ? ፈልጣ ይመሰልኒ፣ ብውሽጢ ጽሒፋለይ ይመሰልኒ። ኣይ፣ ሓንቲ ገዛ መስል ሽመ ጌታ ጽሒፋለይ ነይራ ብውሽጢ። እንታይ ኢላ? መን ሽምኪ ትዕግስቲ? እንዴት ናችሁ? ሰላም ነው? ሰላም ነው። በቃ ኣምሓይና ይኽእል ኣጆኻ። ኣታ ማዱ ኣምሓይና ይኽእልና፣ ሸላ ኣምሓይና ይኽእል፣ እሱም ኣይኽእሉን። እንደት ነሽ? ኖ፣ ተገንባ፣ ያ፣ ኣነ እኳ ኣይፈልጥን። ከመይ ኢኻ ሸላ? ኣነ ክእል እየ። ኣነ ክእል እየ። ትራንዚት ክገብረኩም ክእል እየ። ኣነ ክእል እየ። ያ። ተባተ ወለደ 2 ዓመት ተቐሚጠ ኣዲስ ኣበባ። 2 ዓመት። እንደት ነሽ? አለሁ፣ ደህና ነኝ። ሁሉ ሰላም? ኣማን ነው፣ ኣማን፣ ኣማን። ኖ፣ ክንደይ ሞን ኢልካኒ? ሸላ፣ ኣነ ንስኻ ንስኻ ሸላ። ጃሞ፣ ጃሞ። 200 ጃሞ፣ ውጻእ ምስ ደለ ሸላ ዓርከይ፣ ውጻእ ንስኻ። ራስ ብራስ ማለት እዩ። ሓደ ሓደ ግዜ ሲ ብምንታይ ንስሕቕ ወይ ድማ እንታይ የስሕቐና እንተፈለጥና ሲ እቲ ዝሓሸ እዩ ነይሩ ኮይኑ ይስምዓኒ። ማለት ሲ ናይዘን ኣዴና ሲ ምስ ረኣኽዎ ወይ ድማ ኣነ ኣብ 75 ዕድሜን ወሊደን ምስ በልኩ ነዚ ዝገበረ ኣምላኽ ክብሪ ይግባእ፣ ክብሪ ይግብኦ እየ ኢለ ብኣይ ወገን ማለት እዩ። ኣብዚ ሜድያ ከም ዝረኣኽዎ ግን ኣብ 75 ዕድሜንስ ከመይ ገይረን ፈጺመን፣ ኣብ 75 ዕድሜንስ ከምዚ ገይረን፣ ኩሉ እቲ ሰብሲ መስሓቕ ተጠቂሙሉ። እንታይ የስሕቕ፣ እንታይ ኣየስሕቕን ዘይፈልጥ ህዝቢ ከም ህዝብና ዝበለ ብድዐኛን ደንቆሮን የለን እንድዩ። ብጣዕሚ እዩ ግን ገሪምኒ። እምበር ከም ክርስትያን መጠን፣ ከም ክርስትያን መጠን ኣብ 75 ውህብቶ ኣምላኽ ብምርካበን፣ እሞ ከኣኒ ብውሉድ፣ ብውህብቶ ኣምላኽ፣ ውላድሲ ውህብቶ ኣምላኽ እዩ ዝበሃል። ብውህብቶ ኣምላኽ ክትላገጽ፣ ምሻሎ፣ ኣየስሕቕን እዩ። ከመይ ጌርኩም ግን በዚ ክትስሕቁ ውዒልኩም ትማሊ? ብጣዕሚ እዩ ገሪምኒ። ግን የደንግጸካ ናይዚ ህዝቢ እዚ። ሽግርን መከራን በዚሕና ይብሉ። ግብርናን ክፍኣትናን ካብኡ እንድዩ ዝበዝሕ። እቲ ከማን ኣምላኽ መሓሪ ኮይኑ ምሒርና እምበር፣ ምስዚ ግብርና ናትና ካልእ ካልእ እዩ ዝግብኣና። ብቁም ነገር እዩ ካልእ እዩ ዝግብኣና። ኣነ ገሪምኒ ሰንቢደ እምበር፣ ኣብ 75 ዕድሚኤን ውህብቶ ኣምላኽ ዝረኸበ፣ ዝሃበን ኣምላኽ ክብሪን ምስጋናን ይግባኣዮ ኢልና ኢና ክንከይድ ዝግብኣና ነይሩ። ከነመስግን እዩ ዝግብኣና፣ ዕልል ክንብል እዩ ዝግብኣና። ጽቡቕ ዝተገበረሉ የመስግን እዩ ዝበሃል እሞ፣ ኣብ ምድሪ ሓበሻ ጽቡቕ ተገይርልና፣ ኣብ 75 ዕድሚኤን ኣዴና ውላድ ረኺበን ኢልና ከነመስግን እዩ ዝግብኣና። በዚ ኣጋጣሚ እዚ ግን ኢማጅን ግበርዎ፣ ብናይ 75 ዓመት ዕድሚኤን ዝተሰቓየኦ ስቅያት ኢኹም ክትስሕቑ ውዒልኩም። ብናይ 75 ዓመት ዕድሚኤን ሙሉእ ውላድ ብዘይምርካበን ዝሳቐዮ ዝነበራ ብኡ ኢኹም ስሒቕኩም፣ ብኡ ኢኹም ትላገጹ ነይርኩም። ካብቲ ናተን ቃንዛ ወይ ድማ እቲ ናተን ንሰን ዘሕለፍኦ ሓደ መዓልቲ ንዓኹም የጋጥምኩም ምበልኩኹም፣ ግን ኣምላኽ ከኣ ንሰናይ ንሕማቕ ዝገበሩ ጽቡቕ ነገር ተመነየሎም ስለ ዝብል ደኣ ኢልና ሸለል ክንብሎ እምበር፣ ኣነ ከምቲ ግብርኹም ተዝኸውን ከምቲ ናተን ቃንዛ ይፍጠረልኩም ምበልኩኹም ነዚ ህዝቢ እዚ ብቑም ነገር። ንዓ ኺድ ኣዴኻ ርዋ። እስኪ ወዲ ረሳሕ። ጭቀት ኣለካ። ቃላ። ንዓይ ትፍክሮ ዘይከ ደኣ። ትሁባስኻ? ዋ። ወድዛ ዝኾነ። ኣብላ። ወድዛ ደደ። እዚ። ድቓላ። ባዕሉ። ታስኻ ወላ ስሙራ በሉኒ ገለ ትብል። ስኻ ገለ ዝበለ። ሃገረሰብ። ንሓፍታ ገለ ክትሕርስ ከይዳስ በቃ። ጭሪቖም እዮም ኣብቲ ገዛ እያ ትጸኒሕ። ስቕ በል። ኣላ ዘማጽያ። ኣንታ ነዞም ህዝቢ እዚ እንታይ ይገርማ? ኣንታ ስቕ ንበል ሓንሳብ። እታ ንስኻ ሓንሳብ ስጋብ ስቕ በል። ዋላ ፋራ። ኣነ ከምዞም ኢልኪ ዝላገጽሎም ገለ በለ ኢልኪ ትጸርፍዮም ገለ ከይመስለካ። ኦኬ። ኣነ፣ you know? መን ኢኻ እንዳለኻ ስኻ ሳሚ? ዋ። እሞ ኣነ ስኽ እንዳሚለ ክንጻጸ ኢና ምሽ ዶ? ኣጭሪመኪ ገለ በለ በቃ ሕጂ ደዓ ኣውጺኺ ገለ በለ። ከተወዲ እቲ ሰብ ኣይትኽእል ኢለ እስኺ፣ you know? ኣታ እዚ ኣብዚ ገዛ ዘሎ ጨው ኣብ ኣፍካ ከም ገይራ ኣሓሃ ቢለ ማለት ከየቑሕመካ ሕራይ ዶ? ዋታ ታሪክ ከስኻ እኳ ዲያቆን እኳ ኣይኮንካ። ትም ተበልናልካ ምዃን ከምዚ ቶፒክ ገለ ክጠፍኦ ከሎ ትንክፈና ዘይሉ። ዲያቆን ተባሂልካስ ምስ ሰብ ትለኸፍ፣ ናይ ወዲ እዝግሄር ወዲ ኣምላኽ ተባሂልካስ ምስ ሰብ ክትለኸፍ፣ ሰብ ጸጸዊዕኻ ከከይተንከፈካ ክትትንክፎ ትኾን። ኣታ ዕስዕስ ጨራዊ፣ ዕስዕስ ዓሳው፣ ሓሳኽ መዓኮ። ከይትንክፈኒ ድሕር ሕጂ እንታይ ዲኻ ንስኻ ዲያቆን ኣይኮንካ፣ ናይ ኣምላኽ ኣይኮንካ፣ ምሳይ ከይትዛረብ። ዋታ ዲኻ ኣለካ፣ ከከይተንከፍካ ክትትንክፈኒ። Who are you ንስኻ? እስኻ ውጉዝ ናይ ዓለም ተወገዝካ፣ ስታይ ኣዴኻ ኣለካ ካብ ምሳይ ትዛረብ? መን ተንኪፍካ? ምስ ተንከፍኩምና ከምዚ ጌርና ተመልዓስናኩም ጽቡቕ ዶ? ኣነ ንሰብ ኣይትንክፍኒ እየ። ኣብ ዝሓለፈት ሸለል ኢለካ፣ እስኻ ዓሳው፣ እስኻ ብግብረ ስጋ ንደቂ ኣንስትዮ ክትዕምጽ ትውዕል፣ ናይ ኣምላኽ ዶ ናይ ገለገለ ኢልካ ክነውጽእ ዶ ደኣ እቲ ምስጢርካ? ክንደይ ደቂ ኣንስትዮ እስኻ ብግብረ ስጋ ሒዝካ ሄዳ ኣለኻ? ክንደይ ደቂ ኣንስትዮ ነግረና እኳ እየን። ክነውጽእ ዶ እቲ ምስጢርካ፣ እታ ዕስዕስ ዓሳው ውጉዝ። ክንደይ ደቂ ኣንስትዮ ከምዚ ዶ ከምዚ እንዳበልካ ኣታሊልካየን፣ መድሂን ኣለም ዋይን ይሰርሕ ኣሎ፣ ከምዚ ፓስታ ሰርሕ ኣሎ ኢልካ ኣታሊልካ ኣብ ገዛኻ ኣምጺኻ ትዕምጸን ዘለኻ፣ ብግብረ ስጋ ኣሳሲርካየን ዘለኻ። ኣታ ርኹስ ሸይጣን፣ ርኹስ ሸይጣን፣ ርኹስ ሸይጣን፣ ዘይነግረና መሲልካ? ፍንፋን። ሰናን ተካል ኣስናኑ ግዳም ሓደር ስኑ። ድሕሪ ሕጂ መተንክፈኒ። እዋ፣ ስቕ ተበልኩኻ እኳ፣ ስቕ ተበልኩኻ እኳ ሸለል ስለ ዝበልኩኻ እየ። በል እስኻ ትገብሮ ዘለኻ ብገበን ሓቂ እቲ ቤተክርስትያን ንዓኻ ክውግዘካ፣ ኣታ ውጉዝ ረሳሕ ጨናውት ጨምላቕ እስኻ ማለት እዩ። ክንደይ ደቂ ኣንስትዮ ኣባላሲኻ ኣለኻ። ነጸላ ተተኸዲንካ ብውሽጢ ትገብሮ ነበርካ ብሽም ተዋህዶ እንዳሸቀጥካ። ኣታ ኤፍሬም፣ ኤፍሬም ሕርኩስ። እሺ ተኸታተልተይ፣ ናይ ሎማዓንቲ ቪድዮና እዚኣ ትመስል ነይራ። ሆፕፉሊ ኣስሒቕኩም ኢኹም፣ ተዝናኒኹም ኢኹም ኢለ ተስፋ ይገብር። በዓል ሙሉእ ተስፋ እየ። ካባኹም ዝጽበ ሰብስክራይብ ገይርኩም 1000 ንምለዩ ኣሕዋተይ፣ 1000 ገይርኩም ሰብ ግበርኒ፣ ሰብ ግበርኒ። ሶ ናይ ሎማዓንቲ ቪድዮና እዚኣ ትመስል ነይራ። I love you guys. Bye bye.